ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እታ ናይ ሎማዓንቲ ምቕራብ ወይ ከዓ ድሌት ይኸውን ህይወት። ምቕራብ። ሕጂ ሓደ ሰብ ክቐርበካ ከሎ እንታይ ድልዩ ዝቐርበካ? ምቕራብ ሲ እንታይ እዩ? ድሌቱ ከዓ እንታይ እዩ? ሕጂ ምቕራብ ዝበሃል ክልተ ነገር ኣሎ። ቀደም ክትቀርብ ከለኻ ወይ ሰልዲ ኣለዎ ወይ ሃብታም እዩ ወይ ገለ ነገር ወይ ድብላዕ ኣለዎ ነገር ኢልካ ክትቀርብ ትኽእል ኢኻ። ሕጂ ናብ መን ኢኻ ትቐርብ ንስኻ? ሕጂ ክልተ ዓይነት ምቕራብ እዩ ዘሎ። ሰብ ክብለጸልካ ደልዩ ይቐርበካ እዩ፣ ክጥቀመልካ ደልዩ ይቐርበልካ እዩ። በቲ ሓደ ወገን ከዓኒ እንድሕር ማለት ክትጥቀም እንድሕር ደሊኻ እቲ ዝጥቀም ጎራሕ። ዝጥቀም ሰብ እንታይ ኢና ንብል ኣለና? ጎራሕ። ማለት ኣነ ካብ ሓወይ ክጥቀም እንድሕር ደልየ፣ ንኣብነት ሰልዲ ኣለዎ ንበል፣ ወይ ከባጽሓኒ ክእል እዩ፣ ወይ ክረድኣኒ ክእል እዩ እንድሕር ድብል ኮይነ፣ ዋላ ዝጸልኣኒ ከሎ እንታይ ክገብሮ እየ? ክቐርቦ ክፍትን እየ። ሕጂ ጎራሕ እዩ እንታይ ክገብር ዝፍትን? ጎራሕ እዩ ክቐርብ ዝፍትን። ወይ ከዓኒ በቲ ሓደ ነገር ካብ ናይ ዓለም እንድሕር ከለኻ፣ እንድሕር ርኢኻ፣ እንድሕር ኣብቲ ናይ ትምኒት ስጋ ትመላለስ ኣለኻ፣ በቃ ሓንቲ ከመይ ዝበለት ጽብቕቲ ትርኢ እሞ ምስኣ እንታይ ትኸውን? ቅድም ኣእምሮኻ ትስረቕ። ድሕሪኡ ነዚኣስ ከመይ ገይረ ይቐርባ ትብል። እንታይ ኢኻ ደሊኻ ዘለኻ? በቲ ናይ ቅድም ከዓኒ ምስኣ ዝኾነ ነገር ምሻሉ ኮንታክት ክትገብር ድሕር ደሊኻስ፣ በየን ረኽባ፣ በየን ቀርባ ነዛ ሰብ እዚኣ ትብል። ሕጂ እንድሕር ክትቀርባ ደሊኻ እንታይ ኢኻ ትገብር? ከባቢኣ ተጽንዕ። ኣበይኣ ትመሃር ትብል፣ ኣበይኣ ገዛውታ ትብል፣ ኣበይኣ ትነብር ትብል። እንድሕር ክትፈልጣ ደሊኻ ሽዑ ወይ ብዕሩኽትኻ ዲኻ ወይ ብገለ ነገር ጌርካ ዲኻ ብዝተፈላለየ እንታይ ትገብር ኢኻ? ነቲ ሰብ እንታይ ትገብሮ? ትቐርቦ። ደዋጽኣካ እንድሕር ኮይኑ ሽዑ ምስ ረኣኻዮ ሓደ ክትቀርብ እንታይ ኣሎ? ናይቲ ሰብ ካራክተር እንታይ ይገብረካ እዩ? ይስሕበካ እዩ። ይስሕበካ እዩ። ሕጂ ማለት ከምዚ ክንብሎ ጸኒሕና፣ ንጓል ዲኻ ደሊኻ፣ ንወዲ ዲኻ ደሊኻ፣ ብነገር ዋላ ሃብታም ድሕር ኮይኑ ክትሰርሕ እንድሕር ደሊኻ፣ ናይ ስራሕ ሽግር እንድሕር ኣለካ፣ ብየን ገይረ ቀርቦ ትብል። ንኣብነት ነቲ ሃብታም እንድሕር ኮይኑ ብየን ጌርካ ክትቀርቦ ትፍትን? ወይ ብቤተሰብ ዲኻ ወይ ብዕሩኽቲ ጌርካ ዲኻ፣ ብዝተፈላለየ ነገር እንታይ ክትገብሮ ትኽእል ኢኻ? ክትቀርቦ ትኽእል ኢኻ። ምስ ቀረብካዮ ኢኻ እንታይ ትኸውን መሲልካ? ድሌትካ ትገልጾ። እንታይ ንብል ኣለና? ምስ ቀረብካዮ እንታይ ትኸውን? ድሌትካ ትገልጸሉ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ድማ ናህና ክትደሊ ከለኻ ምስ መን ኢኻ ትኸይድ? ምስ መን? ሕጂ ኩሉ ግዜ ጎራሓት ክንከውን ይግባኣና። ኣብ ህይወትና ኩሉ ግዜ ጎራሕ። በቃ ሓደ ሓውኻ ንኣብነት ቃል ኣምላኽ ድመልኦ እንድሕር ኣለዎ፣ ነገሩ ርአይ፣ ዋላ ጉዳዩ ርአይ፣ ዋላ ገለ ርአይ፣ ክኸስበሉ እየ እንድሕር ትብል ኮንካ፣ ከይድካ እንታይ ግበሮ? ጥበቆ። ኣይገድሽካ። ዋላ እሾኽ ይኹን፣ በቃ ካብኡ ክሰብ፣ ካብኡ ትወስዶ ነገር ኣለካ። እንድሕር ሓፍተይ በቃ እንድሕር ትዝምር እንድሕር ኮይና፣ ከይደ ጽግዕ ብላ፣ ደይቀርባ። ምስ ቀረብካ ሽዑ እንታይ ኢኻ ትኸውን? ሰላም ክትብለካ እያ ወይ ሰላም ክብለካ እዩ። ድሕሪኡ ንስኻ እንታይ ክትከውን ኢኻ? ድሌትካ ክትገልጸሉ ኢኻ። እንድሕር ደይትቐርብ ኮንካ ግን ብምንታይ ኢኻ እሞ ክትራኸብ? ገለገሊኦም እንታይ ትሰምዕ መሲልካ? ብባህሪየይ ትም እየ ድፈቱ ብላ። ትም ኢልካ ደኣ እንታይ እሞ ክትረክብ? ከሲርካ። ትም ድሕር ኢልካ ትም እያ። ዋላ ኣብዚ ዓዲ እንታይ እዮም ብለኻ? ተዛረብ። ሕጂ ንኣብነት ናይ ሓገዝ ገለ እንድሕር ደሊኻ ትዛረብ። እንታይ ኢኻ ደሊኻ? ትምህርቲ ዲኻ ደሊኻ? ዋላ ገለ ዲኻ ደሊኻ? ኣነስ ኣይተመሃርኩን እኳ፣ ስጋ ሕጅስ ስለ ዘይተመሃርኩስ ወላ ሓንቲ ቋንቋ ኣይከኣልኩን። እሞ ኣነ ድየ ኣፍካ ዓቢሰካ፣ ትዛረብ ትብለካ። ትዛረብ፣ ሽዑ እንታይ ትኸውን? ድሌትካ ትረክብ እብል ኣለኹ ብሩኽ። ሕጂ ከይቀረብካ ዝመጽእ ነገር የለን እየ ዝብል ዘለኹ። ከይቀረብካ ንሓደ ነገር፣ ሕጂ እንታይ ኢና ክንርኢ መሲልኩም? ብቓል ኣምላኽ እንታይ እዩ? ማለት ናይ ቢዝነስ ርኢና ኣለና። ብፍላይ ናይ ሸቐጥ እንድሕር ኮይኑ፣ ዋላ ዕዳጋ በጊዕ እንድሕር ደሊኻ፣ ንዓ ርአ። ሓደ ሸረፍ እዩ፣ ክልተ ሸረፍ እዩ። ደይብሎ ነገር የብሉን ንዓኻ። ንዓኻ ከእምነካስ ሕቖኣ ሓፍ ኣብላ፣ ረኢ፣ ስብሒ ኣለዋ፣ ዋላ ገለ ኣለዋ፣ ኩሉ ኣለዋ እዩ ድብለካ። ዋላ ዕባራ ትኹን፣ ዋላ 7 ዓመት ዝገበረት ትኸውን። ከእምነካ ግን እንታይ ክገብር? ክገብር እዩ። ምእንታን ክትቀርቦ ከእምነካ ኣለዎ ንዓኻ። ሕጂ ንስኻ ከኣ በል ክንደይ ኢልካዮ ኢኻ ትብሎ። ሽዑ ንስኻ ከኣ መእተዊ እንታይ ትብል? ክንደይ ኢልካዮ ኢኻ ትብሎ። ሕጂ ክትቀራረብ እንድሕር ኮንካ እንታይ ክትገብር ኣለካ? ኣብቲ ዕዳጋ ክትመጽእ ኣለካ። ሕጂ ኢየሱስ ክርስቶስ ጎይታ እዩ። ኣሜን። በቲ ሓደ ወገን ምቕራብ እንታይ ማለት እዩ እንድሕር ኢልና ከኣ ምቕራብ ማለት ካብ ተፈሊኻዮ ዝነበርካስ ክትቀርቦ ምድላይ ማለት እዩ። ንኣብነት ምቕራብ ሕጂ ንዓና ዘገድሰና ምስ ጎይታ ከመይ እዩ? ንኣብነት ጎይታ የሱስ ክርስቶስ ወይ ከኣ ኣብ ብሉይ ኪዳን ክንርኢ ከለና ኣብቲ ጎቦስ እንታይ ይገብሩ ነይሮም? ኣብቲ ጎቦ ሲና ምስ ከዱስ እንታይ ይገብሩ ነይሮም? እግዚኣብሔር ንሙሴ ክዛረቦ ደልዩ። እግዚኣብሔር ንሙሴ ክዛረቦ ከሎ ከኣ እንታይ ኢልዎ? ሕጂ ንደቂ እስራኤል እንታይ ግበሩ በሎም? መጀመርታ እግዚኣብሔር እንታይ እዩ ዝገብረልካ መሲልኩም? ሰብ እዩ ዝልእኸልካ። ምእንታን ክትቀርቦ ሰብ እዩ ዝልእኸልካ። ቀዳምነት ካብ እስራኤል 400 ዓመት መን እዩ ተበሉናስ መን ክንብል ትብል ሕቶ ኣላ። እዚኣ ንሓዛ። ሕጂ ንኣምላኽ እንታይ ገይሮም ኣለዉ? ካብ ምቕራብ ድሒሮም ኣለዉ። የለዉ። 400 ዓመት እንታይ ኮይኖም ኣለዉ? 400 ዓመት ካብቲ ህላውነት ኣምላኽ ወፂኦም ኣለዉ። ሕጂ ሙሴ ግን እግዚኣብሔር ኣተንሲእዎ ኣሎ። ምስ መፀ እንታይ ኢሎም? መን እዩ ተበሉንስ መን ክብሎም እዩ? እቲ ዘለኹ እየ ዘለኹ በሎም። ሕጂ ክትቀርብ እንድሕር ደሊኻ ኣምላኽ መእተዊ ገብረልካ እዩ። ኣሜን። ናብ ህዝቡ ክቐርብ ኣምላኽ እንታይ ገይሩ? ሙሴ ተንሲኡ። ሙሴ ኸኣ ምስ ከደ እንታይ ኢሉ? እቲ ዘለኹ እየ ዘለኹ በሎም ምስ በለ፣ ልክዕ ሙሴ ኸኣ ከምኡ ኢሉ ኣሕሊፉ። ግን ልቦም ተኸፊቱ ሽዑ። ካብኡ መስርሕ ናይ እስራኤላውያን ክወፁ ከለዉ ክንርኢ ከለና እንታይ ኢና ንርኢ መሲልኩም? እግዚኣብሔር ማለት ንኣብነት ኣነ ንፍሬው እንድሕር ክቕበሎ ኮይነ፣ ስራሕ ክእትወኒ እንድሕር ኮይኑ፣ መፅየ ኣለኹ፣ ሕራይ እንድሕር ኢልኒ እንታይ ክብለኒ እዩ? ኣብ ስራሕና ዘሎ ሕጊሲ ንግሆ ሰዓት 8 ትኣቱ፣ ፋዱስ ትወፅእ፣ ሰዓት 2 ትኣቱ። ሰዓት 2 ኣቲኻ ሰዓት 6 ትወፅእ። እዚኣ ትቕበላ ዲኻ እዩ ዝብለኒ። እንድሕር ቅበላ ኮይነ እንታይ ክኸውን እዩ? ኣነ ድሌተይ ረኺበ ኣለኹ። ወይ ስራሕ እንድሕር ደሊ ኮይነ እንታይ ክኸውን ኣለኒ? እቲ ሕግታት ናቱ እንታይ ክገብር ኣለኒ? ኣነ ክቕበል ኣለኒ። ካብኣ ንኔው እንታይ ክገብር እየ ኣነ? ንግሆ ሰዓት 8 ኣትየ፣ ፋዱስ ክወፅእ እየ፣ ሰዓት 2 ኣትየ፣ ሰዓት 6 ክፍደስ እየ። እዚኣ እንድሕር ገብራ ኮይነ ኣብ ቅድሚኡ እንታይ ክኸውን እየ ኣነ? ሓደ ድሌተይ ረኺበ ኣለኹ። ድሌተይ እንድሕር ረኺበ እንታይ ክኸውን እዩ? ደሞዝ ክቕበል እየ፣ ህይወተይ ክመርሕ እየ። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ከኣ ካባና እንታይ ይደሊ? መጀመርታ ክንቀርቦ። ድሕሪኡ ድሌታትካ ደበለ እንታይ ይገብር? ይህበካ። ድሌታትካ ክህበካ ከሎ ከኣ እንታይ? ከም ቃሉ ክትግዛእ ከለኻ። ከም ቃሉ እንተ ደይ ተገዚእካ ብሩኻ ክባረኽ እንተ ኢልካ በምንም ተኣምር ኣይትባረኽ። በምንም ተኣምር ክትባረኽ ፍጹም። ኢየሱስ ክርስቶስ ጎይታ እዩ። ነገር ኩሉ እናረኣና ክንከይድ ኢና። ኣብቲ ጎቦ ግን፣ ናብታ ጎቦ ግን ክንኣቱ እንታይ ኢልዎም? ሕጂ ክራኸብ እየ እሞ ንደቂ እስራኤል እንታይ ግበሩ በሎም ኢሎም? ተቐደሱ በሎም። እንታይ ክገብሩ? ክቕደሱ። ምቕዳስ ኩላህና ንፈልጣ ኢና ማለት እዩ። ሓደ ናይ እስራኤላውያን ምቕዳስ እንታይ ኣሎ? ዋላ ልብሶም፣ ዋላ ክዳውንቶም፣ ዋላ ኩሉ ነገሮም እንታይ ክገብሩሎም? ክጸሪ ኣለዎ። ኣብቲ ናይ ብሉይ ኪዳን ልክዕ ከምኡ። ክዳንካ ክጸሪ ኣለካ፣ ገለ ክጸሪ ኣለካ፣ ናብቲ ጎቦ ክቐርቡ። ግን ከይዶም ደረት ተገይሩሎም፣ ደረት ተገይሩሎም፣ ሓደ ሰብሲ ናብዚኣ ከባቢ እቲኣሲ ክድይብ ከይፍትን። ሕጂ ምቕራብ እንታይ ኢና ኢልና ዘለና? ካብቲ ተፈሊኻዮ ዝነበርካ፣ ካብቲ ተፈሊኻዮ ዝነበርካ ምቕራብ ኢልና ዘለና። ናብ መን እዩ? ብመንፈሳዊ ናብ እግዚኣብሔር። ንሕና ንውዳሴ ክብሪ ኢና ተፈጢርና፣ ሓቂ? ኣሜን። ሕጂ ናብቲ ዝፈጠረካ እንታይ ክትገብር ኣለካ? ክትቀርብ ኣለካ። ሓደ ኢልና ኣለና፣ ምቕራብ ካብ ተፈሊኻዮ ዝነበርካ። ሓደ ከዓ ምቕራብ እንታይ ኢልና ኣለና? ናብ በረኽቲ ምድያብ። ሕጂ ናብ በረኽቲ ንመን ጥራይ ጸዊዑ ኢሎ? ንሙሴ። ንስኻ ጥራይ ኢኻ ትድይብ፣ ካብቲ ደረት ከኣ በጊዕ ትኹን ኢልዎ፣ ዋላ ብዕራይ ትኹን ኢሉ፣ ዋላ ገለ ይኹን፣ ዝኾነ ይኹን ነገርሲ ኣብኣ ከይቀርብ። እንታይ ደኣ? ንገሮም፣ ኣጠንቅቆ። እሱስ ኢልዎ፣ ካብኡ ክዛረብ ከሎ ከኣ ኣቐዲምካ ነጊርካኒ ኔርካ፣ ሓቢረ እዮም ሙሴ። ከምታ ዝበሎም ከኣ ክዳውንቶም ተጸራርዮም፣ ኩሉ ተጸራርዮም፣ እንታይ ክቕበሉ ንርኢ? ሕጊ። ሕጊ ምስ ተቐበሉ፣ በዚ እንታይ ክገብሩ? ክመላለሱ፣ ናብ እግዚኣብሔር ክቐርቡሉ ዝኽእሉ። እንታይ መጺኡ? እታ 10 ትእዛዛት ጽላት እምኒ ካብ እግዚኣብሔር ክቕበል ከሎ ንርኢ። ግን ኣብ ሰብ ከ ይወድቕ ዶ? ይርሕቕ ዶ? ወይ ይርሕቕ። እንታይ ይብል ቃል እግዚኣብሔር? ተተመለስኩምሲ ናብ መን ደኣ ተመለስኩም? ናባይ ተመለሱ። ሕጂ ክትርሕቕ ትኽእል ኢኻ። ክትቀርብ ተደሊኻ ግን ተተመሊስካስ ናብ መን ክትምለስ ኣለካ? ናብ እግዚኣብሔር ክትምለስ ኣለካ። ንምንታይሲ በረኸት ካብኡ እዩ። ህይወት ካብኡ እያ ትፍልፍል እሞ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ጎይታ የሱስ ይባረክ። ካብቲ ሓደ ምቕራብ እንታይ ኢልና ኣለና? ኢየሱስ ክርስቶስ ጎይታ እዩ። ነቲ ክትቀርቦ ትደሊ ከኣንስ ብኸመይ ኢኻ ትኸስቦ? ሓደ ንኣብነትሲ ሱቕ ኢልካ ኣይኮንካን፣ ጸወግወግ ወግወግ እንዳበልካ ኣይኮንካን ትቐርቦ። ፈቲኻ ክትቀርቦ ኣለካ። ፈቲኻ ማለትሲ ንጎይታ የሱስ ክርስቶስ ንሕና ክንቅበሎ ከለናስ በቃ ወንጌል ከተበስር ከለኻሲ እንታይ ኢኻ ትብሎ? ሕጂ ጎይታ ደልየካ ኣሎ ኢኻ ትብሎ። ሕጂ ጎይታ ደልየካ ኣሎ፣ ጎይታ ጽውዓካ ኣሎ፣ ንዓ ናብኡ ቅረብ ኢኻ ትብሎ። ሕጂ ፈቲኻ ኢኻ እንታይ ትገብሮ ንጎይታ? ፈቲኻ ኢኻ ትግዝኦ። ፈቲኻ እንድሕር ደይትገዚእካዮ ትርጉም የብሉን። ምሻሎ ሓንሳእ ሓንሳእ ኣብ ክትበኣስ ከለኻ ስጋ ክበኣስ ከሎ ዋላ ከም ገለ ኢኻ ትኸውን። ክትሪኦ ገጹ ትጸልኦ፣ ዋላ ብመንገዲ ክትከይድ ከለኻ ከምዚ ኢልካ ትኸይድ፣ ዋላ ከምዚ ኢልካ ትኸይድ። ከይዱ ዶ? እወ፣ ፍጉር፣ እንቋዕ ከደለይ ትብል። እንታይ እወ፣ እዚ እንታይ እዩ? ክትረሓሓቕ ከለኻ ካብ ኣፍካ እንታይ ይወጽእ? ሕማቕ። እንድሕር ሓዝ፣ ሓዝ። ንሓንቲ እንድሕር ኣፍቂርካያ ግን እንታይ ትብል? እዋይ፣ ሓሊፋ ኢሎማ። ሓሊፋ ኢሎማ፣ በቃ። ሕጂ መን እዩ ዝነግረካ? ዓርክኻ ነግረካ፣ ንስኻ ስራሕ ውዒልካ፣ ዓርክኻ ነግረካ። ሓሊፋ እንድያ ደኣ በዚ። ዋይ፣ ስራሕ እንድያ ሞተ፣ ስራሕ እያ። ተታሒዘ ውዒለ ትብል። ሓሊፋ፣ እወ፣ በጃኻ፣ ከይረኣኽዋ ክድቅስ ኣይደልን እየ ትብል። እንታይ ደሊኻ ኢኻ? ገለ ነገር ካብኣ ደሊኻ። ሕጂ፣ እዚ እንታይ ኢና ንብል ዘለና? ናይ ስጋ ትምኒት እዩ። ናይ ስጋ ትምኒት። ካብኣ ትፍጽሞ እኮ ሓጢኣት እዩ። ዋላ ኣይደኖ ብኡ ገይሩ ወላ ቅድስና እግዚኣብሔር ገብረልካ ክእል። ግን እቲ ዝበዝሐ ህይወትና ግን እንታይ ኢና ንገብሮ ነይርና መሲልካ? ናይ ስጋ ትምኒትና ኢና ንኸይድ ነይርና። ብናይ ስጋ ትምኒትና ኢና ንደፋፋእ ነይርና። እምበር እቲ ቅዱስ ሕብረት እኳ ሎሚ የለን እንዲ እምበር ኣቦኻ ደምጻልካ እንድያ ነይራ ቀደም። ኣቦኻ ደምጻልካ ስነ ስርዓት ጌርካ ትኸይድ። ቀያሕ ትኹን ጸላም ትኹን ወላ ሓንቲ ኩሉ ሕደ። ክብሪ ንኣምላኽ። እወ ከምኡ እያ። ሕጂ እንታይ እዩ ዘሎ ሕጂ ግን? ብናይ ትምኒት ስጋ ብዙሕ ሰብ ጠፊኡ ይበላሾ። እሞ ክትቕጽል ድያ ብኻ? ትቕጽል? ኣይትቕጽልና። ኣይትቕጽልን። ናብ ጎይታ ክትመጽእ ከለኻ ኣበይ ነይረ ትብል? ናብ ጎይታ ምስ መጻኻ እቲ ተረድኦ ክርስትያን ብሩኻት እንታይ እዩ ዝብል መሲልኩም? ኣበይ ነይረ? ኣነ ንባዕለይ ክንደይ ግዜ ከምኡ ኢለ ኣለኹ። ኣንታ ጎይታ ምሕረት ግበረለይ በቃ። ኣበይ ነይረ እዚ ኩሉ ግዜ ዝኸሰርክዎ እየ ድብል ብሩኻት። ስሙ ይባረክ። እሱሲ ምእንታና ክብል፣ ምእንታና ክብል። ራይዎ፣ ሰብ ካብ ገዛእ ርእሱ እንታይ እዩ ዝብል ቃል እግዚኣብሔር? ሓንቲ እዩ። ሰብ ኣብ ኣምላኽ ተዘይተወኪሉ፣ ወይ ሰይጣን ክዕብልሎ እዩ፣ ወይ እንተተቐቢሉ ንጎይታ ከኣኒ መንፈስ ቅዱስ ክዕብልሎ እዩ። ሕጂ ንመን ትግዝኦ? ንመን ንግዛእ? ድሌትካስ ንመን ኢኻ ትግዛእ? ኩሉ ግዜ ምስትውዓል ናብዚ ክኽፈት ኣለዎ። ኢየሱስ ክርስቶስ ጎይታ እዩ። ስለዚ ንጎይታ እንድሕር ተገዚእካ ኩሉ ግዜ ሰላምካ ዕሩፍ እዩ። ኩሉ ግዜ ጎይታ እንታይ እዩ? እሱ እንታይ እዩ? መንገድኻ ኩሉ ግዜ ይመርሓካ። እንድሕር ደኣ ካብቲ ሓደ ኮንካ ከምዚ ክንዛረቦ ዝጸናሕና ኢና። ብስጋ እንድሕር ተፍቅር ኮንካ ናይ ስጋ ትምኒት ፈጺምካ ኢኻ ትኸይድ። ካብኡ ዋላ ኣይትቐንን ኢኻ ከማን። ከምዚ ክብለካ ጸናሕኩ ደሓር እሳ ገለ ካባኻ ኣበር ትረክብ። ንስኻ ኸኣ ካብኣ ገለ ነገር ኣበር ትረክብ። ሽዑ እንታይ ትበሃል? ክላ እዚኣ ሳክት እያ ትብል። እሱ ኸኣ፣ እዚ ኣብዚኣ ዘሎ ስቕ ኢሉ ገለ መለ ትብለካ ኸኣስ። ካበይ እዚ ናይ ስጋ እዩ። ወላ ሓንቲ ይጠቅም። ናይ ጎይታ ተኾይኑ ኸኣ፣ ኣንቲ ብርኽቲ፣ ናፊቐኪ እንድየ ቀኒ። ንዕና እስኪ ቸርች ትበሃል። ክብሪ ንኣምላኽ። ንሓውኻ እንድሕር ረኺብካ፣ ቧ፣ መጺኻ፣ ንዓና እስኪ በዚ ጌርና ቸርች ትብል። ኣነ ዝበዝሕ ግዜ ሕጂ ጎይታ ረዲእና፣ ክብሪ ንኣምላኽ ይኹን። ምስ ዝኾነ ኣሕዋት ክራኸብ ከሎ፣ ሕጂ ቃል ኣምላኽ ይሸርክን። ዋላ ኣብዚ ሕጂ ትፈልጡን፣ እቲ ሕክያ ዋላ ትፈልጥዎ ነበሩስ፣ ቁሩብ እኳ ኢኻ ክትጸንሓና ነይርካ። ንምንታይ? ኣብቲ ዝነበርኩዎስ ምእንታን እንታይ እዩ ተድበሃል? ምእንታን እቲ ናተይ ህይወት ክርኢ። ቁሩብሲ ደንጉ፣ ቁሩብሲ ቀልጢፍካ እንዲኻ ኣቲኻና ናብቲ እንዳ ቤት ጠብ። ንምንታይ? ኣነ ኸኣ ቁሩብ ይሰቲ ነይረ። ዋላ ክሰቲ ከለኹ ከማን፣ ዋላ ሓንቲ ዋላ ኣብቲ ናይ ቁጽሪ 10 እተው ዝተኸደኑ ኣብኡ እየ ድቅስ ነይረ። ብምስካርሲ ኣብኡ ደቂሰ ሓድር ንግሆ ተሲኤ ገዛ ይሓድር፣ ገዛ ይኸይድ። ግን ጎይታ ረዲኡኒ። እንታይ እዩ ናይቲ ብስጋኻ እትኸዶ፣ እትጽግዖ፣ እትቐርቦ ሰላም ኣይህበካን። ደሓር ግን ኣብ መጨረሻ መን እዩ ሰላም ዝበኒ ምስ በልኩ፣ ካብ ገዲሽኒ ዘይከይድ ኢለ፣ ዘይክቐርቦም ኢለ፣ ባዕለይ ወሲነ ማለት እዩ። ከይደ ናብ ጎይታ ኢደይ ምስ ሃብኩ ግን ስጋብ እዛ ሕጂ ኢየሱስ ክርስቶስ ጎይታ እዩ፣ ሰላም እዩ። ከም ድላየይ ደቂሰ ይትስእ፣ ከም ድላየይ ማለት ክብሪ ንኣምላኽ እዩ። ዋላ ኣብ ሰባት ኣምሊጥካ ብሉኒ ስጋብ ሕጂ ኣለዉ። ስጋብ ሕጂ ወምሊጠ። ክብሪ ንኣምላኽ። ኣሜን። ንመን? ንድቐርቦ ስለ ዝፈለጡ። ኣብኡ ምስ ከድኩ ከዓ ድሌት ሓቲት እየ። ማለት ምስ ቀረብካዮ እንታይ ኢኻ ትኸውን? ሕጂ ፍሬው ናብ ደቅኻ ጽግዕ ኢሎም እንታይ ይብሉኻ? ቀሪቦም ባባ እዚኣ ደሊና እዮም ይብሉኻ። እምብሳ የብሎምኒ። ሕጂ ሓንሳእ ጽንሓኒ፣ እዚኣ መዓልቲ እዚኣ ክገብረልካ ግን ከም ዝብሎም ፍሉጥ እዩ። እዚ ዘሎ እዩ። ማለት ኣቦ እዩ ነው። ንሕና ኸዓ ኣቦ ኣለና። ኣሜን። ኣብ ሰማይ እቲ ዝዓበየ ኣሜን። ኣምላኽና ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። በቲ ሓደ ወገን ከዓ እንታይ እዩ? ብንግዲ ከዓ ይምሰል እዩ። ብንግዲ ከዓ እንታይ እዩ? ማለት ጎይታና የሱስ ክርስቶስ ንዓና እንታይ ይህበና እዩ? ሓደ ነጋዶ እንታይ ይገብሩ እዩ? ደየለ ንብረት ኣምፂኦም እዮም ንሰባት ክገብሩ ዶ ክፍትኑ? መኽሰብ ድደልዩ። ሕጂ ፍሬው ሓወይ ክትሕዘልና ኢኻ፣ ክትሕዘልና ኢኻ። ያዕቆብ እሞ ትሕዘልና ኢኻ። ያዕቆብ 4:8። ብዛዕባ ናይ ንግዲ ቁሩብ ክንዛረብ ብሩኻት። እንታይ ይብሉኻ? ምእንታን ኳሊቲ ምሽ ዝበሃል ነገር ኣሎ። ኳሊቲ ዝበሃል ኣሎ፣ ኳንቲቲ ከዓ ዝበሃል ኣሎ። ካብታ ሳልሰይቲ ከዓ ኣላታ መን ኣሎ እኮ ናይ ንግዲ ተምሃረ? ኳሊቲ፣ ኳንቲቲ ዋላ ኣማውንት ብዝሒ። ብብዝሒ ከምኡ እዩ። ሕጂ ንዓኻ እንታይ ይገብሩኻ መሲልካ? ብኸምዚ ምፅኦም ንዓኻ ዓይንኻ እንታይ ይገብሩኻ? ክትቀርቦም፣ ንብረት ከተምፅኣሉ፣ ንብረት ተምፅኡልካ። ንስኻ ከዓ እንታይ ትገብር? እንዳ ኮስቶ እዩ ፅቡቕ ዘሎ፣ ኳሊቲ እዩ ይብሉኻ። ዋላ ደይኮነ እኳ፣ ዋላ ናይ ቻይና ኣምፅኡ ንዓኻ እንታይ ይብለካ? እዚኣ ኳሊቲ እያ፣ ግዛእ እያ ይብለካ። ገዛ ከድካ ተፈተንካ ድየ ኢለ። ኢየሱስ ክርስቶስ ጎይታ እዩ። ንሓና ኳሊቲ ግን እሙንን ጻድቕን እዩ። ኣሜን። ትቐርቦ ሰላም፣ ኣሜን። ትኸዶ ህይወት፣ ኣሜን። ትኸዶ ፈውሲ። ኣሜን። ክብርን ጎይታ የሱስ። ኣሜን። ኣሜን። ስለዚ ናብ ጎይታ ምጽጋዕ ይሓይሽ። ኣሜን። ማለት ናይዚ ዓለም ንብረት ንግዜ እዩ። ዋላ እንዳ ክቡር ከድካ ክትገዝእ ትኽእል ኢኻ። ትዕክስ ዶ ኣይትዕክስን? ትዕክስ። ህይወት ከኣኒ ምስቲ ሓደ እንድሕር ከድካ ህይወት ትዕክስ ዶ ኣይትዕክስን? ትዕክስ፣ ጽቡቕ ጌራ ትዕክስ። ምስ ጎይታ ተተጸጊዕካ ኸ ትልምልም። ጎይታ የሱስ ስሙ ይባረክ። ክንልምልም ኢና ንሕና። ኣሜን። ኣነ ንስኹም እንታይ ክንኮን ተጸዊዕና? ክንልምልም። ኣሜን። ክብሪ ንኣምላኽ። ከምዚ ኣሜን። ክንሪኦ ጸኒሕናስ ኣሜን። ክብሪ ንጎይታ የሱስ ይኹን። ኣሜን። መን በቃ ኣብዚ እቲ ናይ ቀደም ተትኸውን በቲ ተዓሊምና። ኣብዚ ግን ክብሪ ንኣምላኽ። ኣሜን። ገጽና ይንጸባረቕ። ኩላህና እንታይ ንኸውን? ለምሊምና። ኣሜን። ሃሌሉያ። ሰይ። ኣንብበለይ ፍሬው ሓው። ብስም የሱስ ከንብቦ እየ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። እስኪ ድገመለይ ፍሬው። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ሕጂ ረእይዎ። መን እዩ ንኣምላኽ ዝቐርቦ? ኣነ ንሱ። ሕጂ ንኣምላኽ ክትቀርቦ ከለኻ ከምዚኣ እንድሕር ቀሪብካዮ ክንድዚ እዩ ሰላም ዝበካ ብሩኻት። ኣሜን። ዘይተኣደነ እዩ ሰላም ዝበካ። ኣሜን። ክንድዚኣ ተቐሪብካዮ ክንድዚ እዩ ሰላም ዝበካ መሊሱ። ኣሜን። ክብሪ ንኣምላኽ ይኹን። ኣሜን። ሕጂ እንታይ ኢሉ ኣሎ? ኣቱም ሓጥኣን፣ ሓጥኣን ኩላህና ንፈልጣ ኢና። ካብ ሓጥእ ውፅኢት ዝርከብ ነገር ማለት እዩ። ካብ ሓጥእ ግፍዒ፣ ተንኮል፣ ሽርሒ፣ ቤላቤሎ እዚታት እዩ ዝወፅእ። ግን እንታይ ኢሉ ኣሎ? ኣቱም ሓጥኣት እንታይ ግበሩ ኢሉ? ንዑ ናባይ ቅረቡ። ኢየሱስ ክርስቶስ ጎይታ እዩ። ኣሜን። እስኪ ኢየሱስ ክርስቶስ ጎይታ እዩ፣ እዚኣ ርኢና ኢና። ክብሪ ንኣምላኽ ይኹን። ኣሜን። ካብቲ ሓደ እንታይ ኣሎ? ካልኣይ ቆሮንጦስ፣ እስከ ክንከይድ ኢና ፍሬው ሓወይ። ናይ ጎቦ ሲና ርኢና ኣለና። ካልኣይ ቆሮንጦስ 5:6 ክንከይድ ኢና። ኢየሱስ ክርስቶስ ጎይታ እዩ። ስለዚ ኩሉ ሳዕ እሙንቶ ኣላትና። ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ፣ ኣብ ስጋ ሰፊርና ከሎና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ጽንሓኒ ፍሬው። ኣብዚኣ እንታይ ትብል ኣላ? ኣብ ስጋ ከለና እንታይ ነይርና? ካብ ጎይታ ርሑቓት ነይርና። ሕጂ ብሩኻት ረእዩ። ኣብ መጀመርታ ሰላም ክትረክብ ከለኻ ትቐርቦ ነገር ኣሎ። ትቐርቦ ነገር ኣሎ። ናብ መን ኢኻ ክትቀርብ? ማለት ሰብ ብተኣምራት ወላ ዝገበረ ተገበረ ክጸድቕ ኣይክእልን። ወላ ሓንቲ፣ ወላ ሓንቲ ክጸድቕ ኣይክእልን። ወላ ሓንቲ ማለት ሲ ኣብ ብሉይ ኪዳን ድሕር ርኢኻ፣ ክንደይ ደዓውሉ እሞ፣ ክንደይ ደዓውሉ። እቶም ኣብኡ ሲ ጎይታ ስጋዕ ድመጽእ ኣብኡ ተሓርዱ ደዓውሉ ሲ ክንድዚኣ፣ ክንድዚኣ፣ ክንድዚኣ ሲ ንጽድቂ ስፍሪ ኣይተረኽቡ። ዋላ እንታይ ይብሉ ኣብ ሚልክያስ እንታይ ይብሉ? ዋላ ፍረ ከርሰይ ውሉደይ ዶ ክህብ እዩ? ኣብ ሚልክያስ ከምኡ ትብል ኣላ። ምእንቲ ሓጢኣተይ ሲ ፍረ ከርሰይ ውሉደይ ዶ ክህብ እዩ? እንታይ ደልዩ ጽምኣት ናይ ኣምላኽ ስለ ዘለዎ ሲ ውሉድካ ሲ ንኣምላኽ ክትስውእ ግን ንሓጢኣት ኣይብልን። ማለት ንጽድቂ ኣየብጽሓካ። ማለት ናይ ሰብ ፍረ ወላ ሓንቲ የብሉ። እንታይ ደኣ እግዚኣብሔር ኣቦ ዝሃበና ሓደ ነገር ኣሎ። ወዱ የሱስ ክርስቶስ ምእንታና በጃ ሂቡ። እንተቀረብናዮ ምሕረት ዝገብረልና፣ እንተቀረብናዮ ዝርሕርሓልና ወዲ የሱስ ክርስቶስ ኣለና። ኣሜን። ስሙ ይባረክ። ኣሜን። እዚ የሱስ እዚ ጥዑም። ኣሜን። እዚ የሱስ እዚ ብሩኽ። ኣሜን። ብነገር ኩሉ እንተሓመምና ኣሜን። ዝፍውሰና፣ እንተጸመምና ዝርሕርሓልና ኢየሱስ ክርስቶስ ጎይታ እዩ። ኣሜን። ስለዚ ኣብ ስጋ ከለና እንታይ ጌርና ኢና? ኣበይ እሞ ኪሎ ሜትር ዋላ ደምረሉ፣ ዋላ ገለ ደምረሉ፣ ዋላ ናብ ኤርትራ ብጻሕ ርሑቕ ኢኻ። ዋላ ኣብቲ ኩን፣ ዋላ ኣብቲ ኩን፣ ዋላ መንግስቲ ኣምላኽ ኣብቲ እንዳበለኻ፣ ዋላ ኣብዚ ኩን ርሑቕ ኢኻ። ንምንታይ ሲ ጌት እዩ ዕጹው። ኣብኡ ከላ ሓንቲ ክምለስ እንታይ እያ? ኣዳምን ሄዋንን ክስሕቱ ከለዉ ንርኣያ ኣሎ። እንታይ እዩ ድብለና? ኣብኣ ከላ እግዚኣብሔር ሲ እንታይ ገበራ እዩ ድብለና? ብክሩቤል እንታይ ገበራ እዩ ድብለና? ዓጸዋ። ኣብቲ ክሩቤል እንታይ፣ እቲ ክሩቤል እንታይ እዩ? መላእኽቲ እዮም። ብሴፍ ክትኣቱ ተፈቲንካ ትቑረጽ ማለት እዩ። ሸዓን ሸዓን ብሎክ ኮይናቶም። ሕጂ ካብ ገነት ወፂኦም ድዮም? ሽዑን ሽዑን ወፂኦም እምበር። ገነት እንታይ እዩ ትርጉሙ እንድሕር ኢልኩም ንብሩኻ፣ ገነት ማለት ሙሉእ ማለት እዩ። ገነት ትርጉማ ሙሉእ ማለት ዝጎድለካ ነገር ዘይብሉ። ዋላ ኣብ ምድሪ ነይራ እኳ ትኾነ እታ ገነት ትበሃል፣ መንፈስ ኣምላኽ ስለ ዝነበሮ ምንም ኣይጎድሎም። ሓደ ክሰብኽ ከሎ ዝሰማዕክዎ ሲ፣ እንታይ ኢሉስ፣ ካዝሜር እንድሕር ወይ ኮኽ እንድሕር ክበልዑ ደልዮም ሲ፣ ኮኽ ኢሉ ጥራይ ዝጽውዕ። ደስ ኢላትኒ። ኣይትጽዕርን ኢኻ። ኮኽ ትብል ሲ ነጢራ ትመጻካ ማለት እዩ። ክብሪ ንኣምላኽ። ማለት ሲ ምልኣት ኣለዎ። ማለት ሲ ናይ ኣምላኽ ፕሬዘንስ ኣለዎ። ሓይሊ ኣለካ። ዋላ ካብቲ ሓደ ደደነቐኒ ሕጂ እንታይ እዩ? ናይ ኖህ ረእይዎ። ካበይ ነብሪ ጸዊዕዎ? ካበይ ገበል ጸዊዕዎ? ኣይነኽሶን ድዩ? መንፈስ ኣምላኽ ተሎ ዝነኽሰካ የለ። ኣሜን። ገለ የለ፣ ገለ የለ። ናብኡ ማለት ሲ፣ ኣሜን። ኖህስ እንታይ ይብል? ኣብ ቅድሚ ኣምላኽ ሲ ሞጎስ ረኸበ። ሞጎስ ረኸበ። ኣብ ቅድሚ ኣምላኽ ሞጎስ ዝረኸበ ተመን ይጸውዕ፣ ገበል ይጸውዕ፣ ገለ ይጸውዕ፣ ይእዘዝ። ክብሪ ንኣምላኽ። ኣሜን። ንሕና ኸዓ ናብ ጎይታ ምስ ቀረብና ኣጋንንቲ እዘዙኻ፣ ሕሙማት እንታይ ኢሉ? ኩሉ ነገር ይእዘዘካ። ኣሜን። ክብሪ ንኣምላኽ። ኣሜን። ስለዚ ርሑቓት ዝነበርና ብየሱስ ክርስቶስ ሕጂ እንታይ ኮይና ኢና? ብሩኻት ቀረባ። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ቀጽል ኣፍሪኻ። ግናኸ እሙንታ ኣላትና፣ ካብ ስጋ ግዒዝና ምስ ጎይታ ክንነብር እውን ባህጊ ኣለና። ነፍሲ ወከፍ ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ ንዕኡ ከነሐጉሶ ንጽዕት ኣለና። በቃ፣ ኢየሱስ ይባረክ። ሕጂ ኣብ ዝኾነ ይኹን ግን ነቲ ዝተቐበልካዮ፣ ነቲ ዝተቐበልካዮ፣ ዓንተ ወይ እንታይ ኢልና ነርና፣ ምስራሕ ኣቢልና ነርና። እንድሕር እቲ ኣስራሒኻ ንዓኻሲ፣ እንድሕር ጽቡቕ ዘይትሰርሕ ኮንካ እንታይ ይብለካ? ህኩይ ይብለካ። ወይ ከዓ እንታይ ይብለካ? ካብቶም ኣብኡ ዘለውሲ እንታይ ይገብሩ? እዚ ኣይሰርሕን እዩ፣ በቃ የግድዓና ኣሎ እንድሕር ኢሉ፣ በቃ ዕድል ንሃቦ እዩ። ወይ ከዓ ጸዊዕካ እንታይ ትገብሮ? ትመኽሮ። ሕጂ እንድሕር ምዕራይ ዓብዩ ግን እንታይ ኢኻ ትብሎ? በቃ ጽሒፍካ ኢኻ እንታይ ቻው፣ በቃ እስኻ ብቑዕ ኣይኮንካን። እወ፣ ናይ ብሓቂ እየ ከምኡ እየ። ኣብ መንግስቲ ኣምላኽ ከዓ ከምኡ ኣለ። ኣይበቃዕካ ትኸይድ። እወ፣ ሕጂ ጸዓት መን? እወ፣ ጸዓት ክትውስኽ ኣለካ። ጸዓት ክትውስኽ ኣለካ። ንኣብነት ሲ፣ ምሽ ኢሉ ኣሎ፣ ቀደም ሲ ንሰይጣን ሲ ከመይ ጌርና ንግዝኦ ነይርና? ንሰይጣን ከመይ ጌርና ንግዝኦ? ሕጂ ናተይ ናትኩምን ኣይንርአ፣ ንኣሽቱ ዋላ ስለ ዝለመድና፣ ግን ኣብ ቤተሰብና ንርአ። ከመይ የምልኹ? ከመይ ናይ ሚካኤል ኢለ ይገብሩ? ከመይ ናይ ገርግሽ ኢሎም ይገብሩ? ከመይ ናይ ገለ ኢሎም ይገብሩ? ተረዲእካ? እንድሕር ሓደ ግዜ በዚ ናይ በዓል ጾሮና ከለኹ ሲ፣ እንታይ ሽሙ ይሓርስ ነይሩ። ኣንታ ወደይ ከይተጥፍኣና፣ ከይተጥፍኣና ኢሉ። ገለ መለ እንዳሃረመ ከሎስ እታ ምሳር ከመይ ገይሩ ስሒትዋ ኣብ ኢዱ ድዩ ገለ ሃሪሙ። ኣይበልኩኻን ዶ በዓል ከሎ ኢሉ። ንእስነት ብገለ በዓላት ብዙሕ ኣየበልና ንኸውን፣ ግን ምስኦም እንታይ ኢና ኔርና? እሱራት ኢና ኔርና። ሕጂ ግን ንጎይታ ምስ ተቐበልካ፣ ከምቲ ንጸላኢ ንግዝኦ ዝነበርና፣ ሕጂ እውን ከምኡ ጸዓት ሂብና ንጎይታ እንታይ ክንገብር ይግባኣና? ክንግዝኦ ይግባኣና። ክነኽብሮ ይግባኣና። ማለት ጸዓት ክብለካ ከሎ ሓይሊ። ናትካ ዝኾነ ሓይሊ የብልናን መቸም። ናትና ዝኾነ ሓይሊ የለን። ካብ መን ኢና ሓይልና ንቕበል? ካብ ላዕሊ። ሕጂ ንዕኡ እንድሕር ተቐቢልካ፣ ኢየሱስ ክርስቶስ ጎይታ። ሕጂ ክብሪ ንኣምላኽ ይኹን። እግዚኣብሔር ድማ ብኣና ሕጂ ጸዓት ገይሩ ክሰርሕ። ማለት ሰብ ናቱ ይብሉ። ዝለመነ እንታይ ይገብር ኢሉ? ይረክብ። ዝኳሕኩሐ እንታይ ኢሉ? በቃ እዚኣ ስራሕና። ኣብ ኣምላኽ እኮ ድግስ ግበረለይ፣ ገለ ግበረለይ፣ ገለ ግበረለይ ኣይብልናን። በቃ ካብ ገዛ መጺና ኣብዚኣ ኮፍ ኢልና ኢየሱስ ስምካ ይባረኽ ንብል። በቃ መዘምራን ዝዝምሩልካ፣ ንስኻ ከዓ ምስኦም እንታይ ትገብር? ወርሽፕ ትገብር ንኣምላኽ። በቃ ካበይ እዩ ዝወጽእ? ካብዚ። ኣበይ ኣምላኽካ ከይትብልሲ፣ ኣብ ኣፍካን ኣብቲ እንታይ እዩ? ኣብዚ በቃ ቀረባ እዩ። ኢየሱስ ተይልካ እህ ይብለካ። ንዓ ተይልካ ኣለኹ። ክብሪ ንኣምላኽ። ሕጂ ኣምላኽ ቀረባና እዩ። ነዚኣ እያ እሞ ነታ ንግዛእ ኣዚና ጸዓት ክንገብር ኣምላኽ ይደልየና። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ድልየት፣ ዘዳግም 4:7 ክትርኢ ኣለኻ። ኢየሱስ ክርስቶስ ጎይታ እዩ። ዘዳግም 4:7። እወ። ድልየት። ድልየት ድብል ክንርኢ ኣለኻ። ኢየሱስ ክርስቶስ ጎይታ እዩ። ከምቲ እግዚኣብሔር ኣምላኽና ብንጽውዖ ዘበለ ዝቐርበና፣ ከምኡ ኣምላኹ ዝቐርቦ ኣየናይ ዓቢ ህዝቢ እዩ? ኢየሱስ ክርስቶስ ጎይታ እዩ። ድገማ ፍሬው ሓወይ። ከምቲ እግዚኣብሔር ኣምላኽና ብንጽውዖ ዘበለ ዝቐርበና፣ ከምኡ ኣምላኹ ዝቐርቦ። እንታይ እዩ? በቲ ንጽውዖ ዘበለ። ሕጂ ኣነ ንስኻትኩም ከምዚ ኣቐዲምና ክንብላ ጸናሕና፣ መስዋእቲ ኮንካ ተቕርብ፣ ዝኾነ ነገር ኣይኮንካን። መን ኢልካ? ወላ ሓንቲ የለን። በቃ ጸውዓኒ። ዋላ ኣብ ኤርምያስ እንታይ ኢሉ ኣሎ? ጸውዓንም ዓብይን ስውርን ምስጢር ክገልጸልካ እዩ። ሕጂ ምጽዋዕ ኢና ኣምላኽ ደድልየና ብሩኻ። ኣነ እዚኣ ነገር እዚኣ ኩሉ ግዜ ጽውዕዋ፣ ኣይትጽውዑኒ ማለት ኣይኮነን። ማለት ኣብ ውሽጥኻ ዘሎ ዓብይን ስውርን ምስጢርን ክገልጸልካ እንድሕር ኮይኑ፣ ሓደ እንታይ እዩ? መጀመርታ ንዓኻ እንታይ ትኾን ኣለኻ? ምንጋፍ ትረክብ ኣለኻ። ንኣምላኽ ቀረባ እዩ። ቀረባ ከሎ እንታይ ግበሮ ኢሉ? ድለዮ። ክንደልዮ ንኣምላኽ እንታይ? ካብ ኣፍካ ቃል ክወጽእ ኣለዎ። ካብ ኣፍካ ድሌት ክወጽእ ኣለዎ። እንድሕር ድሌት ዘይብልካ ግን፣ ኣይደል፣ ዋላ በቲ ዓንተወይ ዝበልናያ እኳ፣ እንድሕር ድሌት ዘይብልካ እኳ፣ ዋላ ነታ ትፈትዋ እውን ክትቀርባ ኣይትኽእልን። ማለት ኣብ ውሽጥኻ እንታይ ክህሉ ኣለዎ? ፍቕርስ ካብ ምንታይ? ሓደ መጀመርታ ካብዚ ዝብገስ። ደሓር እንታይ ኢኻ ትገብር? ክቐርቦ ትብል። ዋ፣ እዚ ሰብ እዚ ሳካይዱ ባህ ብለካ። ቀደም ኣነ ንሕና እንታይ ንገብር ነርና ምስ ብራዘር? ብኣፍ ደጌና ሓልፉ ነይሮም፣ ከምዚ ሕጂ ጴንጠ ከይኮንኩ ከለኹ ማለት እዩ። ካብ ምችኦም ኣጽርዮም ገለ ኾኑ ምስ ተስፋ ኣለም እንታይ ንባህ? ትሪኦም ኣለኻ ኣካይድኦም ባህ ክብለካ ንብል ነይሩ። ከምዚኦምሲ መዓስ ኢና ንኸውን ንብል ነይሩ። ሕጂ ገዛ ከንሻ ከዓ ነይሮም ናይ ቀደም። ገዛ ከንሻ ከዓ ነይሮም። ኣብኡ ክንከይድ ከለና ከዓ ናይ ኢየሱስ ክርስቶስ ይገብሩ እሞ፣ እዋ ኢየሱስ ክመጽእ እዩ፣ ከይመትና ጥራይ ከለና ከይመጽእ ገለ በለ ንብል ነይርና። ንኣሽቱ ከለና። ግን ካብ ምንታይ እያ? ካብ ቀደም ድሌት ነይራትና። ካብ ቀደም ድሌት እንድሕር ነይርካ፣ ንኣምላኽ ትፈርሕ እንድሕር ነይርካ፣ ኣምላኽ ክጽውዓካ ብግዲ ኣይሕፍረካ። ሕጂ እንታይ እዩ? በካይዳኹም ዘበለ ሪኦም ነቲ ኣብ ሰማይ ዘሎ ኣምላኽኩም ከመስግኑ እንታይ ግበሩ እዩ? ኣካይዳኹም ዘበለ ኣጸብቑ እዩ። ትጽብቕ ኢኻ ብሩኽ። ንዓኻ ሪኦም እንታይ ይገብሩ እዮም? ይቐንኡ እዮም። እስኻ መስሕብ ኢኻ። ኣነ መስሕብ እዩ። እስኻ መስሕብ ኢኻ። ክብሪ ንኣምላኽ። እንታይ እዩ? እቲ ክዳኖም እኮ ኖርማል ካምቻ እኳ እዩ። ኖርማል ክዳን እኳ እዩ። በቃ ክኸዱ ከለዉ ግን ስሕቡኻ። ባህ ብለካ እውን። ሕጂ ዋላ ንዓ እንታይ ኢኹም ካምቻን ገለ መለን ትፈትዉ ይብሉኒ። ዋ፣ ክትደን ኢና እምበር ጽቡቕ እንታይ ደኣ እሞ። ክትደን ተደሊኻ ንዓና ባና። በርቅ ኣለዎ እኮ ዋላ ክገዝእ ይኽእል እዩ እቲ ሰብ ኣብ ደገ ደሎ። ኣብ ስዊስ እንታይ ትስእል? እንታይ ዶ ትስእል? ግን ደይክደን ካምቻ ተደልዩ ኣይትኾነሉን እያ ማለት እኳ። ሰላም የለን ኣብ ውሽጡ። ከመይ ገይሩ ጽብቕ፣ ከመይ ገይሩ የብል ስኒ የለን ማለት እዩ። ንሕና ግን ካምቻ ጌርካ ኪድ። ኣብ ንዓኮ እዮም ኢሎም፣ እንታይ ኢኹም ኩላትኩም ባድላ ትገብሩ? ዋ፣ ክንገብር ኢና። ክንገብር ኢና፣ እዎ። ኣቕኒኣትካ ድያ ክንገብር ኢና፣ ክብልና እምበር። እዎ፣ ሕጂ ዋላ ናይ ብሓቂ ዋላ ኣብዚ ብቪድዮ ገለ ስለ ዝርእይዎ፣ ኩልኻትኩም ከዓ እንታይ፣ መን እዩ ዝሽርፈኩም ሰብ? መን እዩ? ኣነ ከእምኖም ተደለኹ ዋላ ኣይኣምኑን እዩ። ኣሜሪካ ድያ ተበኩም? ኣሜሪካ መን እዩ ኢሎም ኣይደኖም። ኣሜሪካ ድያ? ኣንታ ኣሜሪካና ኢየሱስ እዩ ንዓና። ኣሜን። ንዓና ኣሜሪካና መን እዩ? ኢየሱስ። ኢየሱስ። ንምንታይ ከምኡ ብሉ? ዋላ ባን ኦፍ ክሪኡኻ ከሎ፣ ዋላ ቪድዮ ድርእይዎ፣ ክጽብቕ ከኣ እቲ ትገብሮ ክዳውንቲ እዮም። ኢየሱስ ክርስቶስ ጎይታ እዩ። እንታይ ኢኻ ክትብል ደሊኻ እንድሕር ኢልኩምኒ፣ ብመን ኢኻ ናብ ጎይታ ቀሪብካ? በካይዳ ኣሕዋት፣ በካዳድና ኣሕዋት። ለዚ ኢየሱስ ክርስቶስ ጎይታ። ኣሜን። ፍቕሪ ጎይታ ብምንታይ እዩ? ብኽዳንካ ይስሕብ፣ በካይዳኻ ይስሕብ፣ በዘራርባኻ ይስሕብ። ተሳሒበ ንጎይታ ይድይብ። ኣሜን። ክብሪ ንጎይታ የሱስ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ጎይታ ጎይቶት ንጉስ ነገስታት ይብሉኻ። ኣሜን። ክብሪ ንኣምላኽ። ሃሌሉያ። ኣሜን። እና ጎይታ የሱስ ይባረክ። መዝሙር ዳዊት ክትሕዘለይ ኢኻ። መዝሙር ዳዊት 32:9። ኤፍሬም? ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበዩ፣ ብልባብን ብልጓምን ዝግርሑ ኣፍራስን ኣባቕልን ኣይትኹኑ። ሕጂ ኣብዚኣ ርእይዋ ብሩኻት። ድገማ እሞ ፍሬው፣ ነስተውዕለላ እቲኣ ፍሬው ደንብ። ከምቶም ኣእምሮ ዘይብሎም ናባኻ ምቕራብ ስለ ዝኣበዩ፣ ብልባብን ብልጓምን ዝግርሑ፣ ዝገርሑ፣ ዝግርሑ። ዝግርሑ ኣፍራስን ኣባቕልን ኣይትኹኑ። ኣብዚ እንታይ ኢላ? ኣእምሮ ዘይብሎም ወይ ከዓ ከምቲ ልጓምን ድብሎ ዘሎ ሲ ብማእሰርቲ ተኣሲርካ ትኸይድ። ካልእ ወላ ሓንቲ ነገር የለን። ንኣምላኽ ዘየኽብር ሰብ ገለ ነገር ተኣሲርዎ ኣሎ። ማለት ሲ፣ ናቱ ህይወት የብሉን፣ ናቱ ሰላም የብሉን። ሕጂ ምስኣቶም ጠቢቕካ ንዓኻ እንታይ? ምስኣቶም ጠቢቕካ እንታይ ኢኻ? ከምኦም ኢኻ ትምራሕ። ልጓም ኣብ ዝኣትወካ፣ ንሓንቲ ሰብ ልጓም ክኣትዎ ይኽእል እዩ፣ ብመንፈስ እዩ ዝዛረብ ዘሎ። ተረዲእኩም? እሶም ከ ኢኻ እንታይ ትኸውን? ትኸይድ። ንኣምላኽካ እንድሕር ተጸጊዕካ ግን፣ ከም እንታይ እዩ ዝብለና ቃል ጎይታና የሱስ ክርስቶስ? ከምታ ተኣሲራ ዝነበረት ኢሉ ጎይታ ክኸብረላ ፈቲሖም ዘምጽእሉ። ኣነ ብወገነይ እሱር እየ ነይረ፣ ጎይታ ክኸብረለይ ተፈቲሐ እየ። ደጊም ሓድሽ ኮይነ እየ። የሱሰይ ሓራ ወፂኤ፣ በቲ ደሙ ነፃ ወፂኤ። ኣሰይ ንየሱሰይ ክዝምረሉ እየ፣ ክዘለሉ እየ። ኢየሱስ ክርስቶስ ጎይታ እዩ። ጸላኢና ብናይ ፈረስ ልጓም ይተኣሰር። ኣሜን። ጸላኢና ይተኣሰር እምበር ንሕና እንታይ ኢና? ደጊም ሓርነት ኢና። ኣሜን። ደጊም ሓራ ወፂና ኢና። ንጎይታ ክንዘለሉ ኢና። ኣሜን። ሃሌሉያ። ኣሜን። ንጎይታ ከምታ ተፈቲሓ ዝነበረት፣ ከምታ ተኣሲራ ዝነበረት ዒሉ ከምኡ ኢና ክንቀርብ። በቃ እንዳዘለልካ። ኣሜን። ኣብ ጎይታ መጺኻ ሲ መን እዩ እሱር ዝብለካ ንዓ? መን እዩ ተኣሽሙ ዝብለካ? ገለ ዝገበርካዮ ነገር ተሎ ባዕሉ እሱ ዘይቀርበካ፣ ንሱ ክዛረበካ እዩ። እንታይ ገድሽካ ካባይ ትጽበ? ንጎይታ ብትኽክል ጥራይ ቅረቦ እምበር ባዕሉ ዝዛረበካ፣ እዚኣ ተጋጊኻ ኣለኻ፣ ከይድካ ጸልየላ ብለካ። ጎይታ እሙን እዩ ብሩኻት። ማለት እቲ ድቐርቦ ንጎይታ፣ ጎይታ ባዕሉ ዝዛረበካ እዩ። ካብ ሰብ ኣይትጸበ። ማለት ኣይንጽበን ኢና ማለት ኣይኮንኩን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ምድላይ ኢልና ኣሎ። ምድላይ እንታይ ክንገብር ኢና ብሩኻት? ሉቃስ 12 ክንከይድ ኢና። እወ፣ ሉቃስ 12፣ ካብ 22 ስጋብ 31 ዘላ ክንርኢ ኢና። ኢየሱስ ክርስቶስ ጎይታ እዩ። ንደቂ መዛሙርቲ ድማ በሎም፣ ካብ መግቢ ህይወት ትዓቢ፣ ካብ ክዳን እውን ስጋ ይዓቢ እዩ እሞ፣ ስለዚ ንህይወትኩም ብትበልዕዎ ወይስ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ቀጽል ኣፍሪ፣ ስጋብ 31። ናብ ኳዃኻት እማ ናብ ኣስተብህሉ። ኳዃኻት እማ ተመልከቱ። ኣስተብህሉ። እወ፣ ኣስተብህሉ። ኣምላኽ ይቕልቦም እምበር ኣይዘርኡ ኣይዓዙን፣ ማዕኸን ወይ ቆፎ የብሎምን። ካብ ኣዕዋፍሲ ንስኻትኩም ግዳ ክንደይ ኣዚኹም ዘይትበልጹ? ካባኻትኩም ከ ተጨኒቑ ኣብታ ቁመቱ ሓንቲ እመት ምውሳኽ ዝኽእል መን ኣሎ? እዚ ቀሊል ነገር ምግባር ካብ ዘይትኽእሉስ፣ ንምንታይ ደኣ ብኻልእ እትጭነቑ? ዕምባባታት ከመይ ኢሎም ከም ዝዓብዩ ኣስተብህሉ። ኣይጽዕሩን ኣይፍትሉን እዮም። ሰሎሞን እኳ በቲ ኹሉ ክብረቱ ከም ሓደ ካብኣታቶም ኣይተኸድነን እብለኩም ኣለኹ። እየ ወዲኻ? ስጋብ 31። 31። ኣዎ። ኣምላኽ ነዚ ሎሚ ዘሎ፣ ጽባሕ ግና ናብ እቶን ዝድርበ ሳዕሪ በረኻ ከምዚ ገይሩ ዝኸድኖ ካብ ኮነስ፣ ኣቱም ጉዱላት እምነት፣ ንዓኻትኩም ግዳ ከመይ ኣብዚሑ ዘይከድነኩም? ንስኻትኩም ከኣ እትበልዕዎን እትሰትይዎን ኣይትደልዩን ኣይትጨነቑን። ነዚ ኩሉስ ኣህዛብ ዓለም ይደልይዎ እዮም እሞ፣ እዚ ኩሉ ከም ዘድልየኩምሲ ኣቦኹም ይፈልጥ እዩ። መንግስቲ ኣምላኽ ደኣ ድለዩ፣ እዚ ኩሉ ድማ ክውሰኸልኩም እዩ። ኢየሱስ ክርስቶስ ጎይታ እዩ። ሕጂ ረእይዋ፣ ናይ ዓለምን ናይ ናህናን ኣምጺዋ ኣሎ ጎይታ የሱስ ክርስቶስ። እንታይ ክንብል ጸኒሕና ብሩኻት? ካብቲ ሓደ ዋላ ክኽደንዎ ዘይከኣሉ ኢልና ዓንተወይ ንዛረቦ ነበርናሲ፣ እንታይ እዩ? ዓለም ትደሊ እያ። ዓለም እንታይ እያ ትደሊ? ጽቡቕ ክትክደን ትደሊ እያ። ጽቡቕ ክትረግጽ ትደሊ እያ። ኩሉ ነገር ኣብ ዓለም ዘለዉ ሲ እዚኦም፣ እዚ ነገር እዚ እንታይ ይገብርዎ እዮም? ይደልይዎ እዮም። ሕጂ ንስኻ ግን እንታይ ግበር? ሓሳብካን ድሌትካን ኣብ ኣምላኽ ይኹን። ኣሜን። ሓሳብካን ድሌትካን ኣብ ምንታይ ይኹን? ኣብ ኣምላኽ። ኣብ ጎይታ ተወከል። ኣብኡ ጽናዕ። ዝደለኻዮ ማለት ሲ፣ ካብቲ ሓደ ነገር እንታይ ኢሉ ኣሎ መሲልኩም? ጎይታ የሱስ ክርስቶስ ክዛረብ ከሎ ሲ፣ ንኣዕዋፋት ረእይዎን ኢሉ። ንኣዕዋፋት ረእዩ። እንታይ ኢልዎ? ኣይዘርኣ፣ ኣይዓጽዳ፣ ምንም ኣይገብራ። ኢየሱስ ክርስቶስ ጎይታ እዩ። እንታይ ኢሉ? ንዐአን እማ ተመልከቱ ኢሉ። ኣምላኽ እንታይ ጨንቁ? ኣምላኽ እንታይ ጨንቁ? እንታይ እዩ ድብል ዘሎ? ቅረበኒ ጥራይ። ክህበካ እዩ። ቅረብየ ጥራይ ክህበኪ። ኢየሱስ ክርስቶስ ጎይታ። ኣሜን። ስለዚ እንታይ ኢልዋ ዘሎ ኣብታ ጥቕሲ 29 ኣትሒዘ ከንብባ፣ ንስኻትኩም ከኣ ብትበልዕዎን ብትሰትይዎን ኣይትደልዩን፣ ኣይትድለዩን ኣይትጨነቑን። ነዚ ኩሉሲ ኣህዛብ ዓለም ይደልይዎ እዩ። እሞኒ እዚ ኩሉስ ከም ዘድልየኩምሲ ኣቦኹም ይፈልጥ። ድሌትካ ናትካ ደበል እንታይ ይገብር እዩ? ሓደ ግዜ መስኪረልኩም ነይረ ገለ ኣሕዋት። ንእግዚኣብሔር ኣምላኽካ እንታይ ይብሎ? ኣገልግሎ እሞ ድሌትካ ዘበለ ንሱ እንታይ ክገብረልካ እዩ? ኣብ መዝሙር 37 ክህበካ እዩ። ኣሜን። እስኻ ኣገልግሎ፣ ቤትካ ክመልኣልካ እዩ። ኣሜን። ነገርካ ክመልኣልካ እዩ። ኣሜን። ብነገር ኩሉ ጎይታ ክመልእ እዩ። ኣሜን። ጎዲልካ ኣሎ፣ ጎይታ ክህበካ እዩ። ጎዲልክ ኣሎ፣ ንኣምላኽ እንታይ ግበሪ? ኣገልግልዮ፣ ተገዚኡ። እግዚኣብሔር ክህብ እዩ። ብነገር ኩሉ ኢየሱስ ክርስቶስ ጎይታ እዩ። ኣሜን። ስለዚ እንታይ ኢልና ዘሎ? ግን እንታይ ደኣ ኢሉ ኣሎ? መንግስትን ጽድቅን ድለዩ። ሕጂ ሰብ ሓደ ነገር ምስ ቀረበ፣ ምስ ሓተተ፣ ምስ ተዛረበ እንታይ ክኸውን ኣሎ? ትደልዮሲ መንግስትን ጽድቅን። ዋላ ጎይታና የሱስ ክርስቶስ ክልእኮም ከሎሲ፣ ማለት ጸግኡ ምስ ሂቦም፣ ጸጋ ሂቦም ከይዶም፣ ሕሙማት ኣውጺኦም፣ ሕሙማት ፈዊሶም፣ ምዉታት ኣተሲኦም፣ ለምጻማት ኣንጺሆም። እዚ ኩሉሲ ማለት እቲ ጎይታ ዝገብሮ ነበረ፣ እሶም ከኣ ደልይዎ ስለ ዝነበሩ ኩሉ ገይሮም። እንታይ ደኣ ኢልዎም? በዚስ ኣይትተሓጎሱ ኢሉ። እንታይ ደኣ? እስኻትኩም እንታይ ህይወትኩም ኣብ ሰማይ ስለ እተጻሕፈት፣ እንታይ ሽምኩም ኣብ ሰማይ ስለ እተጻሕፈ ተሓጎሱ። በዚ ድሌት እዚ ክትሕጎስ ኣለካ ኩሉ ግዜ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ብነገር ኩሉ ክብሪ ንኣምላኽ ይኹን። ኣሜን። እንታይ ኢሉ ኣብ ቀዳማይ ቆሮንቶስ 14፣ 12 ክንርኢ ኢና። ፍሬ ሃቦ። ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ፣ ንምህናጽ ማሕበር ዕዙዛት ክትኮኑ ድለዩ። ሕጂ ርኣይዋ። ሕጂ ናብቲ ናይ መዘዘምቲ እናኸድና ኢና ንኸይድ ዘለና። ደሊና ኣለና። ማለትሲ፣ ኣብቲ መጀመርታ እንታይ ኢልና ኣለና? ንኣምላኽ ቀሪብና ኣለና። ድሌትና ሂብና ኣሎ። ድሌቱ ክንገብር ከኣ ናይ ግድን እዩ። ኣብዚኣ ከኣ እንታይ እዩ ዝብለና ዘሎ? ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ፣ ንምህናጽ ማሕበር ዕዙዛት ክትኮኑ ድለዩ። ሕጂ ንኣብነት ኣብ ማሕበር እንታይ እዩ ድድለ? ሓደ ንስኻ መጀመርታ ብቓል ኣምላኽን ብጸሎት እንታይ ድኾንካ ኣለካ? ክትወጽእ ክትክእል ኣለካ። ሕጂ እንታይ ትኸውን ሽዑ? ትዓቢ። እታ ማሕበር ትኸውን። እንታይ ትኸውን? ትዓቢ። ድሕሪኡ እንታይ እዩ? ዕዙዛት ክትከውን ድሕር ኮንካ ኣብዚ ነገር እዚ ድሕር ዓዚዝካ ገንዘብካ ክትህብ፣ ገለ ክትህብ፣ እዚ እቲ ዝቐለለ እዩ። ሓደ ክርስትያን እንታይ ክኸውን ኣለዎ? ንኣምላኽ ከገልግል ክጽዕት እንድሕር ኮይኑ ኣብ ቃል ኣምላኽ ዘለዎ፣ ኣብ ጸሎት ዘለዎ፣ በዚ ነገር እዚ እንታይ ክኸውን ይግብኦ? ክብርትዕ ይግብኦ። ኢየሱስ ክርስቶስ ጎይታ እዩ። ኣሜን። እንታይ እዩ ድብለና ዘሎ? ንምህናጽ ማሕበርሲ ዕዙዛት ክትኮኑ ድለዩ። ዕዙዝ ማለትሲ ኩሉ ግዜ በቃ ትጉህ ናብ ኣምላኽ ክትቀርብ ትኽእል። ማለት ሓደ መጀመርታ ቅድሚ ማሕበር ንስኻ ዲኻ ቤት ኣምላኽ፣ ንስኻ ኻ ቤት ኣምላኽ። ንዓይ ንሕብረት ክጠቅም ድሕር ኮይነ፣ ንዓይ ክጠቅም ድሕር ኮይነ፣ ንኽልቲኡ ድዩ ዝጠቅም? ኣነ ኣብ ገዛይ እንታይ ክገብር ኣለኒ ወይ ኣብቲ ጥዕመን ግዜ ማለት ስነ ስርዓት ገይረ ክኸይድ ኣለኒ። ቃል ኣምላኽ ከንብብ ኣለኒ፣ ክጽሊ ኣለኒ። ተዘይኮይኑ እታ ማሕበር ክትህነጽ ኣይትኽእልን። ንምንታይ እያ ክትህነጽ ደድልያ? ንስኻ ኣምላኽ ድሌታትካ እንድሕር ሂብካ፣ ድሌታቱ ኸኣ ንስኻ እንታይ ክትገብር ኣለካ? ክትመልእ ክትክእል ኣለካ። ንኣብነት ንበል፣ ትንቢት እንድሕር እዛ ቸርች የድልያ ኮይኑሲ፣ እንድሕር ኣብ ቃል ኣምላኽን ጸሎትን ግዜ ደይንወስድ ኮይናስ፣ ቤን ክመጸካ ትንቢት? እንድሕር ግዜ ደይትወስድ ኮንካሲ፣ እቲ መጋቢ ከመይ ገይሩ ክምግበካ? ክጽዕት ኣለዎ። ቃል ኣምላኽ ክበልዕ ኣለዎ። ሕጂ እንታይ ኮንካ ኣለኻ? ነታ ማሕበር ጋዝ ትህብ ኣለኻ፣ ሓይሊ ትህብ ኣለኻ። እንተዘይኮይኑ ክትህነጽ ኣይትኽእል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣሜን። ኣብቲ ናይ መጨረሻ ገጽና ክንከይድ፣ ወንጌል ዮሃንስ 6:68፣ 6:68። ያ፣ ወንጌል ዮሃንስ። ከንብባ? 68። እወ። ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣለካ፣ ናብ መን እሞ ክንኸይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንና ፈሊጥናን ኣለና" ኢሉ መለሰሉ። የሱስ ከኣ፣ "ኣነስ ን12ኹም ዶ ሓርየኩም ኣይኮንኩን? ሓደ ካባኻትኩም ግና ዲያብሎስ እዩ" ኢሉ መለሰሉ። ሕጂ ኣብዚኣ እንታይ ኢና ንርኢ? ኣብ መጨረሻ ንዓኻ እንታይ ከድልየካ እዩ? የሱስ ክርስቶስ ቃል እዩ። ቃል ኣባኻ እንታይ ክገብር ኣሎ? ክኣቱ ኣለዎ። ሕጂ ኣብዚኣ ሕቶ እዚኣ እንታይ እዩ ድብል ዘሎ? ጎይታ የሱስ ክርስቶስ ክሓቶም ከሎ፣ "ካባኻ እሞ ናበይ ክነብር ኢና? ንስኻ ናይ ዘለኣለም ህይወት ቃል ኣለካ" እዩ። ሕጂ ካብዚ ማለት ሲ፣ ኣብታ ናይ ኣርእስትና እንታይ ኢና ጽሒፍና ዘለና ብሩኻት? ምቕራብ ወይ ድሌት ተደመሮ ህይወት። ህይወት ብምንታይ? ብቓል ክርስቶስ እዩ። ኣሜን። ህይወት ክትረክብ እንድሕር ኮንካ ቃል ኣምላኽ እንታይ? ክርስቶስ ኣባኻ ክሓድር ኣለዎ። ኣሜን። ከምዛ ጴጥሮስ ዝበላ እንታይ ኢኻ ክትብል ዘለካ? "ካባኻ እሞ ናበይ ክንከይድ ኢና? ናይ ዘለኣለም ህይወት ቃል ንስኻ ኢኻ" እዩ። ኣሜን። ግን ብቐደሙስ ኣነ ደይኮንኩን ሓርየኩም። ጎይታ ክሓድር ክእል እዩ። ጎይታ ኸኣ እንድሕር ከምዚ ንይሁዳ ይህቦ ዘሎ፣ ሓደ ካባኻትኩም ግን እንታይ ኢሉ? ወዲ ቁጥዐ ኢሉ። ኢየሱስ ክርስቶስ ጎይታ እዩ። ኣሜን። 15:7 ርኢና ክንጽሊ ኢና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ዮሃንስ፣ "ኣባይ እንተ ጸናዕኩም፣ ቃለይ እውን ኣባኻትኩም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም።" ኢየሱስ ክርስቶስ ጎይታ እዩ። ኣሜን። ኣብ መን ክንጸንዕ ይግባኣና? ኣብ ኢየሱስ። ሕጂ ኣባኻ ከ እንታይ ክሓድር ኣሎ? ቃል። ሕጂ ከምቲ ዓንቶ ኣቐዲምና ክንብላ ጸናሕና እዩ ብሩኻት። ፈውሲ እንድሕር ደሊኻ ቃል ዘይብልካ ብምንታይ ክዛረበካ ጎይታ? ንህዝቢ ኣምላኽ ኣእምሮኡ ክትልውጥ እንድሕር ኮንካ፣ ክትምህር እንድሕር ኮንካ፣ ቃል እንድሕር ዘይብልካ ብምንታይ ክልወጥ? ሕጂ እቲ ደገልግል፣ እቲ ድግልገል ኩሉ ግዜ ቃል እንታይ ክገብር ኣሎ? ክመልእ ኣሎ። ኣሜን። ሕጂ ቀሪብካ ኢኻ፣ ድሌትካ ረኺብካ ኢኻ። ኣምላኽ ከድልየቱ እንታይ እዩ? ኣነ ስኒ ነቢ ክትከውን እንድሕር ኮንካ፣ መምህር ክትከውን እንድሕር ኮንካ፣ ወንጌላዊ ክትከውን እንድሕር ኮንካ፣ እንታይ ክትመልእ ኣለካ? ቃል ክትመልእ ኣለካ። ቃል ተዘይብልካ ጎይታዊ እንታይ ክብለካ? ኪድ ቅድም ቃል ይብላዕ ይብለካ። ስለዚ ኢየሱስ ክርስቶስ ጎይታ እዩ። ኣሜን። ቃሉ ሲ እንታይ ኣባይ፣ ቃል ሲ ኣባኻትኩም እንተሓደረ፣ ብትልምንዎ ድማ ደበለ ክህበኩም እዩ ትብለና ብሩኻት። እዚኣ ገሊጸ ክኸይድ። እንታይ እዩ ብትልምንዎ ደበለ ክህበኩም ዝብለና? መንፈስ እዩ ብሩኻት። ኣብቲ ናይ ስጋ ኣይኮነ፣ ናይ ገለ ኣይኮነ። እቲ ናይ ስጋ ርኢና ኢና። ዓለም ትደሊ እያ፣ ኣቦኹም ከዓ ክበኩም ኢልና። ብሓቂ ከዓኒ ካብዚ ዓንቶ ኢሉ ምስክሮ ነበርኩ። ናይ ሕዋሲ ኣብ ባንኦፍ ንዓይ ክንደይ ግዜ ካብ ኢኹም ተምፅኡ ክዳውንትኩም ገለ ኢሎምኒ። ኢየሱስ ክርስቶስ ጎይታ። እንታይ ደኣ እሞ እንዳ ቢራ ክተጥፍኦ ኣይተጥፍኦን ኢኻ፣ ንስኻ ክትቅደን ኢኻ፣ ክትፅብቕ ኢኻ። ኢየሱስ ክርስቶስ ጎይታ። ግን ጎይታ ካባና ደልያ እንታይ? ቃሉ ክትመልእ ጥራይ። ኣሜን። ቃሉ እንድሕር መሊእካ ክዳን ኣይኮነን፣ መካይን ክመፅእ፣ ነፈርቲ ክመፅእ። ኣሜን። ቀሊል እዩ። ኣሜን። እወ፣ ናይ ዓለም ነገር እዩ። እወ፣ ቀሊል እዩ። ኣሜን። እወ። ኣሜን። እንታይ እዩ? ቃል ኣምላኽ ኣባኻ ሓዲሩ ክፈስስ ኣለዎ። ኣሜን። እንድሕር ቃል ኣምላኽ ዘይፈሲሱ ግን፣ እወ፣ ሓንቲ ሲ፣ ዋላ ኣብቲ ደጋጠመና ሓንቲ ነገር ክትዛረቡ ከዓሲ ክትእምኑ ሲ፣ ከማኹም የለን እኮ እዮም ዝብላ። ከማኹም የለን እዮም። እወ፣ ክንእምን ኢና። ክንእምን ኢና። ጎይታ የሱስ ክርስቶስ እንታይ ድዮም ዝብሎ ነይሩ? ካብ መጀመርታ ሲ ጌጋ ይረኸብናልካን ኢሎም። ወይ ረኸቡሉን። ንዓና ከዓ ጌጋ ይርከበና። ኣሜን። ኢየሱስ መድሓኒ እዩ። ኣሜን። ኢየሱስ የጽድቕ እዩ። ኣሜን። ኢየሱስ ናብ ገነት የእቱ እዩ። ኣሜን። ኢየሱስ ኩሉ ኢና። ኣሜን። ኢየሱስ ክርስቶስ ጎይታ። ኣሜን። እንታይ ኢኹም ከኢየሱስ ኢየሱስ ትብሉ? ወይ ኢየሱስ ኢና ክንብል ሕጂ። ኣሜን። ሕጂ ንኢየሱስ ኣብ ልብና ነሕድሮ። ኣሜን። ብኩሉ ክዋጋና። ኣሜን። ተባረኹ። ኣሜን። ክብርና። ኣሜን። ክንጽሊ ኢና። ክንጽሊ ኢና ብርሃን ኢየሱስ ክርስቶስ ጎይታ እዩ። ካዳባ ካሼ ዲቤኬ ዶሮሮሮሮ። እግዚኣብሔር ሆይ ብነገር ኩሉ ነመስግነካ ኣለና። ብነገር ኩሉ ነመስግነካ ኣለና። ብነገር ኩሉ ነመስግነካ ኣለና። ሃሌሉያ።